ሰላም፣ ከመይ ውዒልኩም ዝኸበርኩም ተኸታተልቲ? ዜና ውሽጥን ወፃእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግሴ። ኣርእስተ ዜና። ኣብ ዞባ ደቡባዊ ቀይሕ ባሕሪ ወፍሪ ክታበት ኣንቅጺ ንምዕዋት ርክብ ተኻይዱ። ኣብ ንኡስ ዞባ ጾሮና መደባት ምጥያስ ስንኩላን ውጽኢት ይርከቦ ኣሎ። ኣብ ጊንዳዕ ኣብ ምሕያል ውጽኢት ተምሃሮ መባእታ ዘተ ተኻይዱ። ኣብ መንጎ ህንድን ፓኪስታንን ዝተፈጥረ ምፍሕፋሕ መሊሱ ከይገድድ ተሰጊኡ። ኣብ ደቡባዊ ምብራቕ ኤስያ ካብ ዝተኸስተ ባርዕ መሮር ዝወጽእ ጽዑቕ ትኪ ዝፈጠሮ ጥዕናዊ ስግኣት ወሲኹ። ፕሬዚደንት ዶናልድ ትራምፕ ሓድሽ ኣማኻሪ ሃገራዊ ጸጥታ መዚዙ። ሕማም ኣንቅጺ ኣብ ከባቢ ቅናት ምድሪ ንዝርከባ 26 ሃገራት ኣፍሪቃ ከጥቅዕ ከም ዝጸንሐ፣ ገለ ክፋል ሃገርና ድማ ኣብዚ ክሊ እዚ ስለ ዝርከብ ሳሕቲ ተርእዮ እቲ ሕማም ክኽሰት ምጽንሑ ጸብጻባት ሚኒስትሪ ጥዕና የነጽር። ነዚ ኣብ ጎረባብቲ ብቐጻሊ ዝኽሰት ሕማም ንምቁጽጻር ሚኒስትሪ ጥዕና ኣብ ዝመጽእ ወርሓት ሕዳርን ታሕሳስን ካብ 1 ክሳብ 30 ዓመት ዝዕድሚኦም ኣስታት 3 ሚልዮን ሰባት ናይ ምኽታብ ውጥን ኣለዎ። ነዚ ብዝምልከት ኣብ ዞባ ደቡባዊ ቀይሕ ባሕሪ ነቲ ወፍሪ ንምዕዋት ክግበር ኣብ ዘሎ ቅድመ ምድላዋት ዘተኮረ ርክብ ተኻይዱ ኣሎ። ወኪል ኤሪና ኣሕመድ ዳኒ መሓመድ ንዘዳለዎ ጸብጻብ ኣዜብ ብርሃነ ከተቕርቦ እያ። ኣብ ዞባ ደቡባዊ ቀይሕ ባሕሪ ኣብ ዝመጽእ ወርሓት ሕዳርን ታሕሳስን ብደረጃ ሃገር ዝካየድ ወፍሪ ክታበት ሕማም ኣንቅጺ ንምዕዋት ዕማምን ሓላፍነት ኣካላት መንግስትን ሕብረተሰብን ኣብቲ ወፍሪ ንምንጻር ሰብኣውን ንዋታውን ጸጋታት ንምውህሃድን ዝዓለመ ርክብ ብ16ን 17ን መስከረም ኣብ ዓሰብ ተኻይዱ። ኣመሓዳሪ ዞባ ኣምባሳደር መሓመድ ስዒድ ማንታይ ኣብ ዘስምዖ ቃል፣ ኣብ ዝሓለፈ ዓመታት ብዝተኻየደ ወፍርታት ክታበት እኹል ተመክሮን ብቕዓትን ተጠርዩ ስለ ዘሎ፣ ኩሉ ጸጋታት ኣብቲ ወፍሪ ከም ዝሳተፍ ክግበር ምዃኑ ገሊጹ። ሕማም ኣንቅጺ ሓንሳብ እንተተኸሲቱ ብቐሊሉ ዝመሓላለፍ ቀታሊ ሕማም ምዃኑ ዝሓበረ ኣብ ሚኒስትሪ ጥዕና ሓላፊ ሃገራዊ መደብ ክታበት ኣቶ ቴድሮስ ይሕደጎ፣ ዕላማ እቲ ወፍሪ ነቲ ሓሓሊፉ ክረአ ዝጸንሐ ሕማም ሓንሳብን ንሓዋሩን ንምጥፍኡ ዝዓለመ ምዃኑ ብምጥቃስ፣ ካብ 1 ክሳብ 30 ዓመት ንዝዕድሚኦም ቆልዑን መንእሰያትን ክታበት ጸረ ሕማም ኣንቅጺ፣ ካብ 6 ክሳብ 59 ወርሒ ንዝዕድሚኦም ህጻናት ድማ ቫይታሚን ኤ ክወሃብ ምዃኑ ኣብሪሁ። ወኪል ጨንፈር ሚኒስትሪ ጥዕና እቲ ዞባ ኣቶ መሓመድ ናጉስ ብወገኑ፣ ሚኒስትሪ ጥዕና ምስ መሻርኽቱ ተወሃሂዱ ዘካየዶም ጎስጓሳትን ኣስተምህሮታትን ኣፍልጦ ህዝቢ ኣብ ምብራኽ ዓቢ ኣስተዋጽኦ ይገብሩ ስለ ዘለዉ፣ ወፍሪ ክታበት ኣንቅጺ ብዓወት ከም ዝሰላሰል ጽኑዕ እምነቱ ገሊጹ። ተሳተፍቲ ኣብ መደብ ስራሕን ምቕርሐ ጸጋታትን ብምዝታይ፣ ኣብ ነፍሲ ወከፍ ንኡስ ዞባ፣ ምምሕዳር ከባብን ዓድን ክህልዋን ዘለወን መኽተቢ ነቑጣታት ድሕሪ ምልላይ፣ እቲ ወፍሪ ካብ 15 ክሳብ 30 ሕዳር ንኽካየድ ዘድሊ ምድላዋት ክግበር ተረዳዲኦም። ኣብቲ ርክብ ሞያውያን ጥዕና፣ ኣመሓደርቲ ንኡስ ዞባታት፣ ሓለፍቲ ጨናፍር፣ ሚኒስትሪታትን ማሕበራትን ተሳቲፎም ነይሮም። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣባላቱ ነብሶም ንክኽእሉ ከካይዶ ዝጸንሐ ጻዕሪ ዘተባብዕ ውጽኢት ይርከቦ ከም ዘሎ ኣብ ሓውሲ ከተማ ጾሮና ኣብ ዝተኻየደ ኣኼባ ተሓቢሩ። ምኽትል ኣቦ ወንበር ማሕበር ኣቶ ፍስሃየ ተስፋሚካኤል ኣብ ዝተፈላለዩ ከባቢታት ሃገር ኣባላት ብጉጅለ ተጠርኒፎም ኣፍረይቲ ትካላት ንምኽፋትን ምንጪ ቁጠባዊ እቶቶም ንምውሓስን መበገሲ ዝኾኖም ናይ ልቓሕ ዕድላትን ካልእ ሓገዛትን ክግበር ምጽንሑ ገሊጹ። ኣብ ወጻኢ ዝርከቡ ዜጋታት ንማሕበር ዝገብሮ ሓገዛት እውን ኣብ ምምሕያሽ መነባብሮ ስንኩላን ዝምስገን ውጽኢት ከም ዘሎ ዝጠቐሰ ኣቶ ፍስሃየ፣ ዝበዝሑ ስንኩላን ብዕድመ ዝደፍኡ ብምዃኖም ነዚ ኣብ ግምት ብምእታው መነባብሮኦም ንምጥጣሕ መጽናዕቲ ከም ተገብረ ሓቢሩ። ኣብቲ ኣጋጣሚ ንራብዓይ ጉባኤ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ዝምልከት ንድፊ ቅዋም ተዘትዩ። ኣብ ዓዲ ተከሌዛን ኣብያተ ትምህርቲ ቀጻልነት ዘለዎ ዕቤት ንኸመዝግባ ዝሕግዝ ብምውሃድ ጨናፍር ሚኒስትሪ ትምህርትን ማሕበር መምህራንን ዞባ ዓንሰባ ዝተወደበ ስልጠና ንርእሰ መምህራን፣ ሓለፍቲ ትምህርቲ፣ ሱፐርቫይዘራት መምህራንን ኮሚቴ ወለድን ተዋሂቡ። እቲ ብ14ን 15 መስከረም ዝተዋህበ ናይ ኣሰልጠንቲ ስልጠና ብቐንዱ ኣድማዕን ተለካዕን ስራሕ ንምዕማም ክካየድ ኣብ ዘለዎ ጻዕሪ ብሓፈሻ ኣገዳስነት ምድላው ውጥን፣ ምሕያል ምሕደራ ኣብያተ ትምህርቲ፣ ከምኡውን መትከላትን ቅዋምን ማሕበር ዘተኮረ እዩ ነይሩ። ኣቦ ወንበር ማሕበር መምህራን ኤርትራ መምህር ስምኦን መሓሪ ኣብ ዘስምዖ ቃል፣ ቀጻልነትን ዕቤትን ትምህርቲ ብተወፋይነት መምህራን፣ ወለዲ፣ ምምሕዳርን መሻርኽቲ ኣካላትን ከም ዝረጋገጽ ብምጥቃስ፣ ሓባራዊ ውጥን ስራሕን ምክትታልን ንዓወትን ኣድማዕነትን ዝሰላሰል መደባት ኣገዳስን ወሳንን ምዃኑ ገሊጹ። ሓላፊ ቤት ጽሕፈት ትምህርቲ ኣብ ንኡስ ዞባ ዓዲ ተከሌዛን መምህር ኣድም በሽር ብወገኑ፣ ተለካዕቲ ስርሓት ምውጣንን ምትግባርን ኣብ ኣድማዕነት ውጽኢት መሰረታዊ ከም ዝኾነ ብምሕባር፣ ኩለን ኣብያተ ትምህርቲ ምስ መሻርኽቲ ብምትሕብባር ውጥናተን ከዳልዋን መደባተን ከሰላስላን ኣተሓሳሲቡ። ዓቕሚ መምህራን ክብ ንምባል ክወሃቡ ዝጸንሑ ስልጠናታት ኣብ ዕማም መምህራን ሓጋዚ ኣስተዋጽኦ ከም ዝጸንሖም ዝሓበረ ሓላፊ ማሕበር መምህራን ጨንፈር ዞባ ዓንሰባ መምህር ክብሮም ገብረዝጊ፣ ሰልጠንቲ ኣብ ተሳታፍነት ዝውደቡ ስልጠናታትን ትግባረ ዝውጠኑ መደባትን ንቕሓቶም ከበርኹ ኣዘኻኺሩ። ኣብ ንኡስ ዞባ ጊንዳዕ ኣብ ቅድመ ትምህርትን መባእታን ዝረአ ትሑት ውጽኢት ተምሃሮ ጠንቁ ተለልዩ ዝፍወሰሉ ባይታ ኣብ ምፍጣር ተራ ኮሚቴ ኣብያተ ትምህርትን ርእሰ መምህራንን ክዓዝዝ መዘኻኸሪ ቀሪቡ። እዚ ዝተሓበረ ገስጋስ ትምህርቲ ንኡስ ዞባ ብምግምጋም ንዝበለጸ ውጽኢት ንምስራሕ ኣብ ዝተዘተየ ኣኼባ እዩ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ገብረየሱስ መለሳ ብዝሃቦ ሓበሬታ፣ ኣብ መባእታ ኣብያተ ትምህርቲ ስዉእ ስዒድ ፈረጅን ሕድሪ ሰማእታትን ተወሰኽቲ ክፍልታትን ዓይኒ ምድሪ ንምህናጽ ህዝቢ ንዝወሰዶ ተበግሶ ብምምጓስ፣ ውጽኢት ተምሃሮ ንምሕያል ብውህደት ክስራሕ ጸዊዑ። ኣብ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ሓላፊ መሰረታዊ ትምህርቲ መምህር ዓሊ ኣሕመድ ድማ፣ ምቁራጽ ተምሃሮ ካብ መኣዲ ትምህርቲ ብደረጃ ዞባ 9 ሚእታዊት ከም ዝበጽሐ ብምጥቃስ፣ እዚ ጉዳይ እዚ እውን ዕቱብ ቆላሕታ ከም ዘድልዮ ኣስሚሩሉ። ኣብቲ ኣኼባ ዝተሳተፉ ኣመሓደርቲ ከባብን ሱፐርቫይዘራትን ብወገኖም፣ ዋሕዲ መጽሓፍቲ ፍታሕ ክናደየሉ፣ ኣብ ርሑቕ ከባቢታት ዘለዋ መዋእለ ህጻናት ዕቱብ ምክትታል ክግበረለን፣ መደብ ምጥፋእ መሃይምነት ዘይጀመራ ከባቢታት ድማ ክጅምራ፣ ተራ ኣመሓደርቲ ከባቢ ክዓዝዝ ዝብሉ ርእይቶታት ኣቕሪቦም። ነበርቲ ምምሕዳራት ከባቢ በያንን ምዖን ከምኡውን ሰራሕተኛታት መንግስትን ሓይልታት ምክልኻልን ብክራማት ተበላሽዩ ንተሽከርከርቲ ኣጸጋሚ ኮይኑ ዝጸንሐ ኣብ መስመር ናቕፋ ኣፍዓበት 35 ኪሎ ሜተር ናይ ሓመድ ጽርግያ ብማእቶት ጸጊኖም። እቶም ወፋሮ ንኤሪና ኣብ ዝሃቦ ሓበሬታ፣ እቲ ብምትሕብባር ህዝቢ፣ ሰራሕተኛታትን ሓይልታት ምክልኻልን ዘካየድዎ ዕማም ምግፋሕ፣ ምምድማድን ካልእን ዘጠቓለለ ምዃኑ ጠቒሶም፣ እቲ መስመር ዝናብ ኣብ ዝወቕዓሉ ስለ ዝበላሾ እናዋፈሩ ንምጽጋኑ ይሰርሑ ከም ዘለዉ ኣረዲኦም። እቲ ወፈራዊ ማእቶት ኣብ ርእሲ እቲ ዝጸንሖም ናይ መጓዓዝያ ጸገም ኣብ መዓልታዊ መነባብሮኦም ልዑል ተራ ከም ዘለዎ ድማ ገሊጾም። እቶም ወፋሮ ኣብ መወዳእታ ጽርግያ ናቕፋ ኣፍዓበት ብሓፈሻ፣ ዓቐብ ሰገድ ድማ ዝተባህለ ቦታ ብፍላይ ኣመና ተበላሽዩ ከም ዝጸንሐ ብምሕባር፣ እቲ ጽርግያ ቀጻሊ ግዝያዊ ጽገና ይግበረሉ እኳ እንተሎ፣ ብተራ መሳርሒታት ነባሪ ጽገና ክረክብ ስለ ዘይክእል፣ ዝምልከቶም ኣካላት ቆላሕታ ክገብረሉ ኣዘኻኺሮም። ኣብ ንኡስ ዞባ ፎርቶ ሳዋ ኣብ ወቕቲ ክራማት ዝኽሰቱ ተመሓላለፍቲ ሕማማት ብሓፈሻ፣ ሕማም ዓሶ ድማ ብፍላይ ንምቁጽጻር ሰፊሕ ናይ ምክልኻል ንጥፈታት ተሰላሲሉ። ኣባል ምክትታል ከባቢያዊ ጥዕና ኣብቲ ንኡስ ዞባ መንእሰይ የማነ ተወልደ ኣብ ዝሃቦ ሓበሬታ፣ ህዝቢ ጽሬት ከባቢኡ ብምውሓስ ጥዕንኡ ንምዕቃብ ኣብ ምክልኻል ዘድሃበ ወፈራታት ከካይድ ምጽንሑ፣ ከም ውጽኢቱ ድማ ተርእዮ ሕማም ዓሶ ከም ዝነከየ ሓቢሩ። ንሱ ወሲኹ፣ ህዝቢ ናይ ምክልኻል ሜላታቱ ከሐይልን መራብሒ ጣንጡ ኣብ ምውጋድ ዝጀመሮ መደብ ብዝለዓለ ክደፍኣሉን ኣተሓሳሲቡ። ዝኸበርኩም ተኸታተልቲ፣ ስዒቡ ዝቐርብ ዜና ሃገራት ወጻኢ እዩ። ደጊምና ንምክትታልኩም ብኽብሪ ንዕድም። ፓኪስታን ንቀዳማይ ሚኒስተር ህንዲ ናሬንድራ ሞዲ ዘሳፈረት ነፋሪት ብክሊ ኣየራ ከይትሓልፍ ከም እትኽልክል ኣፍሊጣ። ህንዲ ቀዳማይ ሚኒስተር ሞዲ ብክሊ ኣየር ፓኪስታን ኣቢሉ ናብ ጀርመን ከምርሕ ፍቓድ ድሕሪ ምሕታታ እያ መንግስቲ ፓኪስታን ኣሉታዊ ምላሽ ዝሃበ። እቲ ስጉምቲ ብጉዳይ ዞባ ካሽሚር ኣብ መንጎ ክልቲአን ሃገራት ተፈጢሩ ንዘሎ ሓድሽ ምፍሕፋሕ መሊሱ ከጋድዶ ከም ዝኽእል ናይ ቀረባ ተዓዘብቲ ይጠቕሱ። ፓኪስታን ኣብ መጀመርታ ናይዚ ወርሒ እዚ እውን ሰብ መዚ ህንዲ ብክሊ ኣየራ ክሓልፉ ንዝቐረበላ ጻውዒት ከም ዝነጸገት ጸብጻባት ይገልጹ። ህንዲ ንእተመሓድሮ ክፋል ዞባ ካሽሚር ተዋሂቡ ዝጸንሐ መሰል ርእሰ ምሕደራ ዘፍቅድ ቅዋም ድሕሪ ምስራዛ፣ ኣብ መንጎ ክልቲአን ሃገራት ዝጸንሐ ምትፍናን ከም ዝኸረረ ይፍለጥ። ወነንቲ ኒውክሌሳዊ ኣጽዋር ዝኾና ህንድን ፓኪስታንን ብሰንኪ እቲ ጉዳይ ኣብ ሓድሽ ውግእ ከይኣትዋ ተሰጊኡ ምጽንሑ ይግለጽ። ክልቲአን ሃገራት ኣብ መጀመርታ ናይዚ ዓመት እዚ ክሳብ ምልውዋጥ መጥቃዕቲ ኣየር ዝበጽሐ ሕድሕዳዊ ስጉምትታት ከም ዝወሰዳ ኣይርስዓን። ኣብ ጫካታት ደቡባዊ ምብራቕ ኤስያ ዝተኸስተ ባርዕ መሮር ኣብ ትሕቲ ቁጽጽር ብዘይምእታዉ፣ ካብኡ ዝወጽእ ጽዑቕ ትኪ ኣብ ኢንዶኔዥያ፣ ማሌዥያን ሲንጋፖርን ዝፈጠሮ ጥዕናዊ ስግኣት ወሲኹ። መንግስቲ ኢንዶኔዥያ ብሰንኪ እቲ ተርእዮ ብርክት ዝበላ ኣብያተ ትምህርትን ትካላት መንግስትን ስርሐን ከቋርጻ ዝሓለፈ ቀረባ መዓልታት ከም ዝኣዘዘ ይፍለጥ። ማሌዥያን ሲንጋፖር እውን ተመሳሳሊ ስጉምቲ ክወስዳ ጀሚረን ምህላወን ናይ ቀረባ ተዓዘብቲ ሓቢሮም። ሰፊሕ ክሊ ኣየር ናይተን ሃገራት ብፍላይ ካብ ዝሓለፈ ክልተ መዓልታት ብጽዑቕ ትኪ ተዓብሊኹ ከም ዘሎ ዝገለጹ እቶም ተዓዘብቲ፣ እቲ ባርዕ ኣብ ዝሓጸረ ግዜ ምስ ዘይግታእ ክሳብ ሰብኣዊ ክሳራ ዘብጽሕ ብከላ ክኽሰት ተኽእሎታት ከም ዘሎ ኣጠንቂቖም። ሃገራት ደቡባዊ ምብራቕ ኤስያ ንሓድሕደን ካብ ምውቕቓስ ሓሊፈን ነቲ ባርዕ ንምቁጽጻር ዝወሰድኦ ስጉምቲ ብዘይምህላው እቲ ሓደጋ ክቕጽል ከም ዝኽእል ይእመት። ብሰንኪ እቲ ሓያሎ ኣዋርሕ ኣቑጺሩ ዘሎ ሓደጋ ባርዕ ልዕሊ 350,000 ሄክታር ጫካ ተሃሚኹ ከም ዘሎ ጸብጻባት ይጠቕሱ። ጠንቂ እቲ እናስፋሕፈሐ ዝመጽእ ዘሎ ባርዕ ዛጊት ኣይተነጸረን ዘሎ። ፕሬዚደንት ዶናልድ ትራምፕ ንሮበርት ኦብሬን ሓድሽ ኣማኻሪ ሃገራዊ ጸጥታ ኮይኑ ክሰርሕ መዚዝዎ። ኣብ ናይ ወጻኢ ፖሊሲታት ጽቡቕ ተመክሮ ከም ዘለዎ ዝግለጽ ሮበርት ኦብሬን፣ ኣብ ዝሓለፈ ቀረባ ግዜ ካብ ስልጣኑ ንዝተኣልየ ጆን ቦልተን ተኪኡ ክሰርሕ እዩ። ፕሬዚደንት ትራምፕ ንጆን ቦልተን ኣብ ፖሊሲ ወጻኢ ጉዳያት ብሓፈሻ፣ ጉዳያት ኢራን፣ ሰሜን ኮርያ፣ ቬኔዙዌላን ካልኦት ሃገራትን ድማ ብፍላይ ከም ዘይተሰማምዑ ብምጥቃስ፣ ስርሑ ከቋርጽ ከም ዝኣዘዞ ይሕበር። ሓድሽ ኣማኻሪ ሃገራዊ ጸጥታ ሮበርት ኦብሬን ብፍላይ ኣብ ጉዳይ ዘይሕጋውያን ስደተኛታትን ጉዳይ ኢራንን ዝሓሸ ስራሕ ክዓዪ ከም ዝኽእል እዩ ፕሬዚደንት ትራምፕ ዝገልጽ። ይኹን እምበር፣ ኣብ መንጎ ኣሜሪካን ኢራንን ዝጸንሐ ዘይምቅዳው ዓሪጉ ኣብ ዘለወሉ እዋን ኣብ ስልጣን ይመጽእ ብምህላው፣ ዲፕሎማስያዊ ብድሆታት ከይገጥሞ ከም ዘይተርፍ ተንተንቲ ይእምቱ። ስዑዲ ዓረብ ኣብ ልዕሊ ኢራን ጸቕጢ ንምፍጣር ኣብ ወሽመጥ ዓረብ ክቐውም ተወጢኑ ናብ ዘሎ ኣህጉራዊ ልፍንታዊ ወተሃደራዊ ሓይሊ ከም ተጸንበረት ብ18 መስከረም ብወግዒ ኣፍሊጣ። ስዑድያ ነዚ ስጉምቲ እዚ ትወስድ ዘላ፣ ዝሓለፈ ቀዳም ኣብ ልዕሊ መሳለጥያታት ነዳዲኣ ዝተፈጸመ መጥቃዕቲ ኢራን ከም ዘካየደቶ ኣብ ዝእመተሉ ዘሎ እዋን እዩ። በዚ ድማ ንኢራን ተወሳኺ ጸቕጢ ንምፍጣር ዝተወስደ ውሳኔ ክኸውን ከም ዝኽእል ተንተንቲ ፖለቲካ ይእምቱ። እቲ ስጉምቲ ነቲ ኣብ ወሽመጥ ዓረብ ተፈጢሩ ዘሎ ዘይርጉእ ኩነታት መሊሱ ዘጋድዶ ምዃኑ ተንተንቲ ብተወሳኺ ይገልጹ። ብሪጣንያ፣ ኣውስትራልያን ባሕሬንን ኣቐዲመን ናብቲ ልፍንታዊ ሓይሊ ከም ተጸንበራ፣ ከም ሳዕቤኑ ድማ ምስ ኢራን ኣብ ዲፕሎማስያዊ ዘይምቅዳው ኣትየን ምህላወን ጸብጻባት የረድኡ። እቲ ልፍንታዊ ወተሃደራዊ ሓይሊ ጸጥታ ወሽመጥ ህርሙዝ፣ ባብ ኤልመንደብን ባሕሪ ዖማንን ንምውሓስ እዩ ዝቐውም ዘሎ። ጸጥታ ናይቲ ማያዊ ኣካል ኣብ ዝሓለፈ ቀረባ ኣዋርሕ ኣብቲ ከባቢ ኣብ ሓያሎ መራኽብ ድሕሪ ዘጋጠመ ተደጋጋሚ ሓደጋታት ነትጒ፣ ከምኡውን ኢራን ኣብ ክሊ ኣየር ወሽመጥ ህርሙዝ ትዝንቢ ንዝነበረት ሰብ ኣልቦ ነፋሪት ኣሜሪካ ወቒዓ ድሕሪ ምውዳቓ ከም ዝገደደ ይፍለጥ። ብዘይካዚ፣ እቲ ወጥሪ ኢራንን ብሪጣንያን ድሕሪ ዝወሰድኦ ሕድሕዳዊ መራኽብ ንግዲ ናይ ምዕጋት ስጉምቲ መሊሱ ከም ዝኸረረ ይግለጽ። ቻይናን ሩስያን ኩሉ መዳያዊ ዝምድነአን ንምድንፋዕ ተሰማሚዐን። እዚ ስምምዕ እዚ ዝተበጽሐ ቀዳማይ ሚኒስተር ቻይና ሊ ኸያንግ ብ18 መስከረም ምስ ሰብ መዚ ሩስያ ኣብ ከተማ ፒተርስበርግ ኣብ ዘካየዶ ርክብ እዩ። ብመሰረት እቲ ስምምዕ፣ ክልቲአን ሃገራት ኣብ መንጎአን ንዘሎ ንግዳዊ ምልውዋጥ ብዕጽፊ ከዕብይኦ እየን። ንግዳዊ ምልውዋጥ ቻይናን ሩስያን ኣብዚ እዋን እዚ ብገምጋም ኣስታት 100 ቢልዮን ዶላር በጺሑ ከም ዘሎ እዩ ዝግለጽ። ብዘይካዚ፣ እተን ሃገራት ኣብ ሕርሻ፣ ምህዞ፣ ፋይናንስን ካልእ ጽላታትን ንዝጸንሐን ምትሕግጋዝ ከደንፍዓ ምዃነን ኣብቲ ርክብ ሓቢረን። ሩስያ ቁጠባዊ ተበግሶ ሓደ ቅናት ሓደ መንገዲ ንቕድሚት ንምድፋእ ከም ትጽዕር ክትገልጽ እንከላ፣ ቻይና ብወገና ቁጠባ ሩስያ ኣብ ምድንፋዕ ተርኣ ከም ትጻወት ኣረዲኣ። ብዝተፈላለየ መዳያት ምስ ኣሜሪካ ዘይተቓደዋ ቻይናን ሩስያን ክልተኣዊ ሽርክነተን እናዓበየ ክመጽእ ምጽንሑ ጸብጻባት የረድኡ። ዕጡቕ ጉጅለ ጣሊባን ትማሊ 18 መስከረም ኣብ ምብራቓዊ ሸነኽ ኣፍጋኒስታን ኣብ ልዕሊ ዝርከብ መንግስታዊ ቤት ጽሕፈት መጥቃዕትታት ቦምብን ፈኲስ ብረትን ኣካይዱ። በቲ ብርእሰ ቅትለት ዝተሰነየ መጥቃዕቲ ዛጊት ቆልዓ ሰበይቲ ዝርከቦም ብውሕዱ ትሽዓተ ሰባት ከም ዝቖሰሉ ተፈሊጡ ኣሎ። ብመሰረት ሓበሬታ ሰበ ስልጣን መንግስቲ ኣፍጋኒስታን፣ እቶም ዕጡቓት ፈለማ ኣብ ከባቢ እቲ መንግስታዊ ህንጻ ነታጒ ድሕሪ ምፍንጃር ናብቲ ህንጻ ብምእታው ተኹሲ ከም ዝኸፈቱ ተፈሊጡ። ጣሊባን ብቕድሚ ትማሊ 17 መስከረም ፕሬዚደንት ኣፍጋኒስታን ኣሻሪፍ ቃኒ ጎስጓስ ፕሬዚደንታዊ ምርጫ ኣብ ዘካየደሉ ዝነበረ ከባቢታት ከተማ ካቡል ብዝፈጸሞ ሽበራዊ መጥቃዕቲ ቦምብ ብውሕዱ 48 በርጌስ ከም ተቐትሉ ኣይርሳዕን። ዕጡቕ ጉጅለ ጣሊባን ፕሬዚደንታዊ ምርጫ ንህዝቢ ኣፍጋኒስታን ዘየገልግልን ብሃገራት ምዕራብ ዝዝወር መንግስቲ ንምምስራት ዝዓለመን ምዃኑ ብምውቃስ፣ ንምፍሻሉ ዝቐንዐ መጥቃዕትታት ከም ዘካይድ ክገልጽ ጸኒሑ እዩ። ተመራመርቲ ስነ ፍልጠት ጥዕና ኣብ ቡርኪና ፋሶ ተኸሲቱ ንዘሎ ለበዳ ሕማም ዓሶ ንምግታእ ዝመኸና ጣንጡን ናብታ ሃገር ከም ዝፈነዉ ይግለጽ ኣሎ። እቶም ተመራመርቲ ብስነ ተወርሶ ዝመኸና ዓሰርተታት ኣሽሓት ጣንጡ ብምፍናው ነቲ ሕማም ንምግታእ ይጽዕሩ ከም ዘለዉ እዮም ሓቢሮም። እቲ ምርምር ኣብ ላቦራቶሪ ክፍተን ከም ዝጸንሐን ዕዉት ኮይኑ ከም ተረኽበን ዝገለጹ እቶም ተመራመርቲ፣ ቀንዲ ዕላምኡ ኣብ ቡርኪና ፋሶ ዝርከባ ጣንጡ ምስዘን ብጀነቲካዊ ስነ ፍልጠት ዝመኸና ጣንጡ ምስ ዝዋሰባ ዝፋረዩ ጣንጡ መኸናት ከም ዝኾኑ ብምግባር ብዝሐን ንምንካይ እዩ። ይኹን እምበር፣ እዚ ስጉምቲ እዚ ዘርኢ ጣንጡ ብምጥፋእ ከቢድ ኤኮሎጂያዊ ሃስያ ከውርድ ከም ዝኽእል ዝሕብሩ ተጣበቕቲ ኣከባቢ ብኣግኡ ተቓውሞኦም ይገልጹ ኣለዉ። ኣብ ዝሓለፈ 20 ዓመታት ሕማም ዓሶ ንምግታእ ብዝተኻየደ ገዚፍ ወፍሪ ምዕባይ ተጠቃምነት ናሙስያን ምብራኽ ንቕሓት ሕብረተሰብን ተርእዮ ሕማም ዓሶ ኣብዛ 90 ሚእታዊት ዓለማዊ መልከፍቲ ሕማም ዓሶ ዝረኣየላ ኣህጉር ኣፍሪቃ ከም ዘንቆልቆለ እዩ ዝግለጽ። ይኹን እምበር፣ ብሰንኪ እቲ ሕማም ኣብ 2017 ጥራይ 400,000 ሰባት ከም ዝሞቱ ዝገልጽ ውድብ ጥዕና ዓለም፣ ተርእዮ ሕማም ዓሶ ኣብ ኣፍሪቃ ንምግታእ ስነ ፍልጠታዊ ምትእትታው ክጽውዕ ምጽንሑ ጸብጻባት ይሕብሩ። ዝኸበርኩም ተኸታተልቲ፣ ንሎሚ ቀትሪ ዝተዳለወ ዜና መሰናድኦና ኣብዚ ተዛዚሙ ኣሎ። ብሩኽ መዓልቲ።